480 متر نوحات 300 متر سفحات 140,000 متر كاب 12 ጎንን ጎኒ ዝተቐመጡ ስታዲዮማት ኩዕሶ እግሪ ዝዓብዩ እዚ ድማ መለክዒ ናይቲ ቤት መቕደስ ደው ዝበለሉ መድረኽ እዩ እዚ መድረኽ ብኸመይ ከም ዝተሃንጸ ግን ውሕዳት እዮም ዝፈልጥዎ ምኽንያቱ እቲ ቅድሚ ሕጂ ኣብዚ ዝነበረ ቁልቁለትን እምባን ጥራዩ ነይሩ ልክዕ ከምቲ ቅድሚ 2000 ዓመት ዝነበረ ናብቲ ኣብ ውሽጢ እቲ ኣብ ኢየሩሳሌም ዝተተኸለ ኣዝዩ ዓቢ ዕላማ ዘለዎ ህንጻ ንኸይድ ሄሮዶስ ነታ ጥንታዊት ቤት መቕደስ ንምስፋሕ ኣዝዩ ዓብን ልክዕን ዝኾነ ኣርቲፊሻል ቴራስ ክፍጠር ኣዘዘ ሎሚ እውን እንተኾነ ዘመናውያን መሃንድሳት ብዘይ ማሽናት እዚ ከመይ ኢሉ ተኻኢሉ እቶም ሃንፅቲ ካብ 80 ክሳብ 150 ቶን ዝምዘኑ ክሳብ 12 ሜትሮ ንውሓት ዘለዎም ብሎካት እምኒ ብምቑራጽዮም ጀሚሮም እዚ ግን መጀመርታ ጥራዩ ሓደ ካብ ብሎካት ናይቲ መዋቕር ዝኾነ ናይ ምዕራብ እምኒ 13.6 ሜትሮ ንውሓት ዘለዎን ኣስታት 570 ቶን ዝምዘን ኮይኑ ኣብ ጥንታዊት ዓለም ብኢድ ደቂ ሰባት ካብ ዝተንቀሳቐሱ ዝዓበዩ ሞኖሊትስ ሓደ እዩ እዞም ኣእማን እዚኣቶም ብዘይ መደብ ኣይተደራረቡን ነብሲ ወከፎም ቴክኒካዊ ምልክት ረኺቦም ምስቲ ልክዕ ኩርናዕ ተስተኻኺሉ ብድሕሪኡ ኣብቲ መንደቕ ብሚሊሜትር ብልክዕ ክሳብ ዝኣቱ ተጓዒዙ እቲ ደጋዊ መናድቕ ድሉው ምስ ኮነ እቲ ኣዝዩ ግዜ ዝወስድ መድረኽ ጀመረ እዚ ኸኣ ነቲ ኣብ ውሽጡ ዘሎ ኩሉ ነገር ብዝተጸቕጠ መሬት ጸጸር ከምኡውን ብተመሳሳሊ ንጣብ ንኣሽቱ ኣእማን ምምላእ እዩ ንቁልቁለት እምባ ሞርያ ናብ ፍጹም ሓድሽ ኣርቲፊሻል መድረኽ ዝቐየረ መስርሕ ሽዑዩ እቲ ቤት መቕደስ ክትንስእ ዝጀመረ ኣስታት 45 ሜትሮ ቁመት ዘለዎ ብወርቂ ዝተሸፈነ ዓበይቲ ዓንድታት ዓበይቲ ማዕጾታትን ምስ ምብራቕ ፀሓይ ዝተሰለፉ ውሽጣዊ ክፍልታትን ዘለዎ ሓወልታዊ ህንፃ ኣብ ዙርይኡ ቀለቤታት ቁፅርታትን ኣፍደገታትን መዳይቦታትን ኣዝዩ ፍጹም ስርዓት ፈጠሩ ንእኩባት ህዝቢ ስርዓታት መስዋዕቲ ከምኡውን ንዝመሓላለፉ ኣሽሓት ሰባት ብዘይ ህውከት ይቆጻጸር ነበረ ኣብዚ ቤት መቕደስ እዚ ዝኾነ ነገር ብኢምፕሮቫይዝ ዝተገብረ ነገር ኣይነበረን ኩሉ ነገር ልክዕ መለክዒታትን ፍሉይ ዕማማትን ጽኑዕ ሕግታትን ይእዘዝ ነበረ ሕጂ ድማ ነዚ ዓቢ መዋቕር ንምትካል ኣድላይ ዝኾነ ምህንድስና ምስ ተረዳእና ናብ ውሽጢ ክንኣቱ ጊዜኡ በፂሕሎ ሓደ ሰብ ነቲ ሄሮዶስ ዝሃነጾ ስፕላኔድ ምስ ሰገረ እቲ ቀዳማይ ዝርአ ህንፃ እቲ ቤት መቕደስ ባዕሉ ዘይኮነስ እቶም ንብምልኡ እቲ ውህሉል ከባቢ ዝኸበቡ ዓበይቲ ዓንድታት እዮም ነይሮም እዞም በረንዳታት እዚኣቶም ከም ምእተው ኸንሸሎታት ኮይኖም ዝሰርሑን ብዓቐኖም ዝድንቑን እዮም ኣስታት 15 ሜትሮ ቁመት ዘለዎም ገፊሕን ገዚፍን መሰረታት ዘለዎም ዓንድታት ንኣማይት ሜትሮታት ተሰሪዖም ነበሩ እቲ ዝዓበየ ኸብኣቶም ብደቡባዊ ሸነኽ ዝርከብ ሮያል ፖርቲኮ ተባሂሉ ይፍለጥ ነበረ ስፍሓቱ ኣዝዩ ዓቢ ብምንባሩ ብመሰረት ጸሓፍቲ ታሪኽ ኣብ ሓደ እዋን ብኣሽሓት ዝቝጸሩ ሰባት ክእንግድ ዝኽእል እዩ ነይሩ ከም መእከቢ ቦታ መምሃሪ ሕጊ ከምኡውን ናብ ውሽጣዊ ደረጃታት ቤት መቕደስ መሕለፊ ኮይኑ የገልግል ነበረ ኣብ መዓልታት በዓላት ኢየሩሳሌም ኣማይት ኣሽሓት በጻሕቲ ትቕበል ነበረት እዞም ዓንድታት እዚኣቶም ድማ ጽቕጥቅጥ ንኸይህሉን ናብቲ ማእከላይ ቀጽሪ ገጹ ቀጻሊ ዑደት ንኸይህልዎን ኣገደስቲ ነበሩ እቶም መንገድታት እግሪ ብዓበይቲ ጽላት ብዝተጸርበ ኖራ ዝተጸረጉ ኮይኖም ብሲሜትሪክ ክፍልታት ዝተሰርዑን ብመስርዕ ድርብ ዓንድታት ዝተፈላለዩን እዮም እዞም መዋቕራት እዚኦም ነቲ ጽዑቕ ዕልቕልቕ ንምጽዋር ዝተዳለዉ ሰፊሕ ካንሸሎታት ፈጢሮም እዮም ካብ ላዕሊ እዞም በረንዳታት ልክዕ ምምቕቓል ናይቲ ዝተሓላለኸ ደጋዊ ቅርጽታት መእተዊ መከላኸሊታትን ኣብ መንጎ ነፍሲ ወከፍ ከባቢ እቲ ቅዱስ ዘሎ ምፍልላይን ምዕዛብ ይከኣል ነበረ እቲ ቤት መቕደስ ብማእከላይ ጅማሮ ዝተወደበ ኮይኑ እቶም በረንዳታት ድማ መጀመርታ ናይ ዝቐዳማይ ምጅማር እዩ ነይሩ ከም ደጋዊ ዶብ ናይቲ ቅዱስ ቦታ ኮይኖም ድማ የገልግሉ ካብኡ ድማ እቲ ሕግታትን ደረጃታት ንጽህናን ስርዓትን በብቕሩብ ቁጥሪ ናይቶም ክቕጽሉ ዝፍቀደሎም ሰባት ዘጉድል ገደባትን ተጀሚሩ ልክዕ ነዞም ሓወልታዊ በረንዳታት ምስ ሰገርና ድማ ኢና ኣብታ ንኹሉ ህዝብታት እትበጽሖ እንኮ ቦታ
ግን ከዓ ዳርጋ ዝኾነ ሰብ ክሓልፍ ዘይክእል ቀዳመይቲ ውሽጣዊ ቀጽሪ ንበጽሕ እቲ በጻሒ ነቲ ሓወልታዊ በረንዳታት ምስ ሰገረ ኣብቲ ናይ መጀመርታ ዓብዪ ውሽጣዊ ቦታ ናይ ኣህዛብ ቀጽሪ በጽሐ ካብ ኩሉ ኣህዛብ ኣይሁዳውያንን ኣይሁድ ዘይኮኑ ሰባት መሰረታዊ ሕግታት ናይቲ ቦታ ክሳብ ዘኽበሩ ንኽቕበሉ ዝዳለዉ ካብ ሙሉእ ቤተ መቕደስ ዝዓበየ ስፍሓት እዩ ነይሩ። እዚ ቀጽሪ እዚ ኣዝዩ ዓብዩ ነይሩ። እቲ ቦታ ንጽቡቕ ክፋል ናይቲ ቤት መቕደስ ዝኸበበን ብኣሽሓት ዝቝጸሩ ሰባት ብሓንሳብ ንኽዘዋወሩ ዘኽእል ከባቢ ዝሓዘን እዩ። ኣብ እዋን ከም በዓል ፋሲጋ ዝኣመሰለ ዓበይቲ በዓላት እዚ ቀጽሪ እዚ ማእከላይ ነጥቢ ንግድን ምስቲ ስርዓታት ዝተሓሓዝ ኣገልግሎትን ኮነ። ኣብዚ ንመስዋዕቲ ዝኸውን እንስሳታት ብናይ ቤት መቕደስ ባጤራ ይሽየጥ፣ ከምኡውን ናይ ወፃኢ ባጤራ ይለዋወጥ ወዘተ ነበረ። ብዓይኒ ስነ ህንፃ ግን እቲ ኣገዳሲ ባእታ ናይዚ ቦታ ንግዲ ዘይኮነስ እቲ ኣቐዲሙ ዝተላዕለ ሓጹር እዩ ነይሩ። ቅድሚ እቲ ዝቕጽል ደረጃ ናይቲ ቤት መቕደስ ሒደት ሜትሮታት ርሒቑ ኣሕዛብ ክጸንሕሉ ዝኽእሉ ደረት ዝሕብር ሶርግ ዝበሃል ኣስታት 1.3 ክሳብ 1.5 ሜትሮ ቁመት ዘለዎ ትሑት መንደቕ ነበረ። ካብዚ ነጥቢ ዝትሒዙ እቲ ዝኸበደ ሃይማኖታዊ ገደባት ተጀሚሩ። ነፍሲ ወከፍ ምዕባለ ድማ ፍሉይ ጠለባት ስርዓታዊ ንጽህና ይሓትት ነበረ። ድሕሪ ሶርግ እቶም ክቕጽሉ ዝተፈቕደሎም ናብቲ ዝቕጽል ደረጃ ናይቲ ቤት መቕደስ ዝውሰድ መደያይቦ ደይቦም ማለት ናብ ቤት ፍርዲ ደቂ ኣንስትዮ ስሙ እኳ እንተነበረ እዚ ከባቢ ንደቂ ኣንስትዮ ጥራይ ዝምልከት ኣይነበረን። ኣይሁዳውያን ደቂ ተባዕትዮን ደቂ ኣንስትዮን ኣብ ዝኽህሉ ይኽእል እዮም። እዚ ቀጽሪ እዚ ርቡዕ ኩርናዕ ቅርጺ ዘለዎን ብዝተሸፈኑ ጋለሪታት ዝተኸበበን ኮይኑ ካብቲ ናይ ደጋዊ በረንዳታት ብዝነኣሰ ዓንድታት ዝተደገፈ ግን ከዓ ዱልዱል እዩ። ኣብቲ 4 ማዕዝናት ምምሕዳራዊ ዕዮታትን መኽዘንን ዕንጨይትን ንመጻረዪ ክፍልታትን ንኻልእ ንኣገልግሎት ክህነት ዘድልዩ ነገራትን ዝውዕሉ ክፍልታት ነበሩ። ቤት ፍርዲ ደቂ ኣንስትዮ ኣብ መንጎቲ ዓብን ዕሙርን ቦታ ኣሕዛብን ውሽጣዊ ደረጃታት ቤት መቕደስን ኮይኑ የገልግል ነበረ። ኣብኡ ድማ ምእታው እናተገደበ ይኸይድ ነበረ። እዚ ቀጽሪ እዚ ብዙሓት ስድራ ቤታት ቅድሚ ናብ ዝቕጽል ደረጃታት ምኻዶም ዝእከብሉ ቦታ እውን እዩ ነይሩ። ብውሽጣዊ ሸነኽ ልክዕ 15 ደረጃታት ዘለዎ መደያይቦ ናብቲ ዝቕጽል ኣፍ ደገ ማለት ናብ ኣፍ ደገ ኒካኖር ይወስድ ነበረ። እዚ ኣፍ ደገ እዚ ሓደ ካብቶም ሕልኽልኽን ኣገደስትን ዕዙዛትን ኣፍ ደገታት እዩ። እዚ ኣፍ ደገ እዚ ናብቲ ኣብ ንጽህና ዝነበሩ ኣይሁዳውያን ደቂ ተባዕትዮ ጥራይ ከኣትውሉ ዝኽእሉ ቀጽሪ እስራኤላውያን ከም መእተዊ ኮይኑ የገልግል ነበረ። ኣፍ ደገ ኒካኖር ብዓቕኑን ንብረቱን ፍሉይ ነይሩ። ቁመቱ ኣስታት 20 ሜትሮ ኮይኑ ብነሓስ ዝተሸፈነ ፓነላት ነበሮ። እቲ ኣፍ ደገ ዓበይቲ ብረት ሂንጅን ኣብ እዋን ስነ ስርዓት ብጎኒ ክኽፈት ዝኽእል ዱልዱል መካኒዝምን ነይርዎ። ወሓዚ ሰባት ኣብ ዝውስኹሉ እዋን ሓደ ሰብ ብደገ ኒካኖር ድሕሪ ምሕላፉ ካብቲ ቅድሚኡ ዝነበረ ደረጃታት ዝጸበበን ኣዝዩ ዝወሓደ ቀጽሪ እስራኤላውያን ይበጽሕ። እዚ ቀጽሪ እዚ ምስ ቤት ፍርዲ ደቂ ኣንስትዮ ብምትእስሳር ልዕል ዝበለ እዩ ነይሩ። ቁመቱ ድማ ነቲ መንፈሳዊ ምዕባለ ዝብል ሓሳብ ብዓይኒ የደልሎ ነበረ። ኣብዚ ስርዓታዊ ንጽህና ዘለዎም ኣይሁዳውያን ሰባት ጥራዮም ከተርፉ ዝኽእሉ ነይሮም። ቀንዲ ዕዮ ናይዚ ቀጽሪ እዚ እዞም ሰባት እዚኣቶም ነቲ ኣብ መሰውኢ ዝፍጸም ስነ ስርዓት ካብ ርሑቕ ክዕዘቡን ክሳተፉን ምፍቃድ እዩ ነይሩ። ስለዚ እቲ ቦታ ምስቲ ብቕጽበት ኣብ ቅድሚኡ ዝነበረ ማእከል እቲ ዝዕብልል ዝነበረ መሰውኢ ዝሓርር መስዋዕቲ ምሉእ ብምሉእ ተሰማሚዑ ነበረ። ኣብ መንጎዚ ቀጽርን እቲ ዝቕጽል ደረጃን ማለት ቀጽሪ ካህናትን ዝነበረ ምፍልላይ ብዓይነት ትሑት ደረጃ ዝተፈልየ ኮይኑ መን ክቕጽል ከም ዝኽእል ዝውስን ብልሒ ዘለዎ ግን ከዓ ጽኑዕ ምፍልላይ ፈጢሩ። እዚ ቀጽሪ እዚ ንእስራኤላውያን መስዋዕቲ ዘምጽኡሉ ቦታ ኮይኑ እውን የገልግል ነበረ። እንስሳታቶም ናብቶም ኣብዚ ቦታ እዚ ዝነብሩ ካህናት የብጽሑ፣ ድሕሪኡ ድማ ናብ መሰውኢ ይመርሕዎም። እቲ ማእከላይ መዳይ ኣምልኾን ስርዓተ መስዋዕትን ግን ኣብ ቅድሜናዩ ነይሩ። ሓደ ሰብ ዶብ ቀጽሪ እስራኤላውያን ምስ ሓለፈ ኣብቲ ሕመረት መዓልታዊ ኣምልኾ ዝካየደሉ ዝነበረ ቦታ ማለት ኣብቲ ቀጽሪ ካህናት ይበጽሕ። ካብዚ ኩሉ ተዘጋጠመ ምስቲ ስርዓት መስዋዕቲ ብቐጥታ ዝተኣሳሰር ነይሩ።
ኣብ ማእከል ዝቐጽሪ እዚ ዓብላሊ ቦታ ዝሓዘ መሰውኢ ዝሓርር መስዋእቲ ነበረ። እቲ መሰውኢ ኣስታት 15 ሜትሮ ስፍሓት 15 ሜትሮ ንውሓት 4.5 ሜትሮ ቁመት ነበሮ። ብጥንቃቐ ብዝተቖርጸ ብሎካት እምኒ ዝተሰርሐ ዓቢ ህንጻ እዩ ነይሩ። ነቲ ቐጻሊ ሙቐት ንምጽዋር ብኖራ ዝተሸፈነ እዩ። ብደቡባዊ ሸነኽ እቲ መሰውኢ ነቶም መሰውኢ እንስሳታት ዝጸዓኑ ካህናት ንኽኣትዉ ምእንቲ ከጥዕም ልኡም ቁልቁለት ዘለዎ ገፊሕ መንገዲ ነበረ። እቲ ሕጊ ካህናት ነቲ ልብሲ ክህነት ናብ ዘይግቡእ ንኸይቃላዕ ኣብ ደረጃታት ከይድይቡ ይኽልክል ስለ ዝነበረ እዚ ራምፕ እዚ ደረጃ ይነበሮን። ለይትን መዓልትን ኣብ ነፍሲ ወከፍ ዓመት መዓልታዊ እቲ ሃልሃልታ ይበርህ ነበረ። እዚ ቀጻሊ ባርዕ ሓዊ ኣዝዩ ብዙሕ ዕንፀይቲ ሓትት ነበረ። ስለዚ ድማ ሓደ ካብ ክፍልታት ቤት መቕደስ ንመኽዘንን ንምፍታሽን ምጓዓዝን ዕንጨይቲ ጥራይ እዩ ዝውፈ። ኣብ ዕለታዊ ህርመት ቤት መቕደስ ክልተ መስዋእቲ ገዴታ እዩ ነይሩ። ሓደ ገንሸል ንግሆ፣ ካልእ ድማ ኣብ ምሸት። ኣብ ርእሲ እዚኦም ግን ብወለንታ ዝቐርብ መስዋእቲ፣ ብስድራ ቤታት ዘምጽእዎ መስዋእቲ፣ ፍሉይ ስርዓታት ምጽራይ ከምኡውን ሓባራዊ ስነ ስርዓት ዓበይቲ በዓላት ነይሩ። ብሰሜናዊ ሸነኽ እቲ መሰውኢ ድማ ከባቢቲ ምሕረድ እንስሳታት ዝዳለወሉ ቦታ ነበረ። እዚ ቦታ እዚ ካህናት ካብቲ መስዋእቲ ብጽሒቶም ወሲዶም ናብ ውሽጣዊ ከባቢታት ቤት መቕደስ ንምእታው ዝዳለወሉ ቦታ እውን እዩ ነይሩ። ዝኾነ ካህን ናብቲ መቕደስ ቅድሚ ምቕራቡ ሓደ ኣገዳሲ ጠለብ ነይሩ። ንሱ ድማ ስርዓታዊ ምጽራይ እዩ። እዚ ድማ ኣብ ቅድሚ ሓደ ካብቲ ኣገደስቲ ቁርጽራጽ ናይቲ ውሽጣዊ ቐጽሪ ማለት እቲ ብነሓስ ዝተሰርሐ ላቨሪ ተፈጺሙ። እዚ ገዚፍ ክቡር ተፋሰስ ኣብ መንጎ መሰውእን መእተዊ ቤት መቕደስን ተቐሚጡ ነበረ። እቶም ካህናት ኣብ መሰውኢ ዝኾነ ይኹን ዕዮ ቅድሚ ምፍጻሞም ወይ ናብቲ መቕደስ ቅድሚ ምእታዎም ኣእዳዎምን ኣእጋሮምን ክሕጸቡ ነበሮም። እቲ ላቨር ብቐጻሊ ማይ የቕርብን ኣብ ትሕቲ ክትትል ይጸንሕን ነበረ። እቲ ማይ ጽሩይ ክኸውን ኣለዎ። ኣብ ውሽጢ እቲ መቕደስ ዝፍጸም ዝኾነ ይኹን ጌጋ ንብምልኡ ኣገልግሎት የጸልዎ ነይሩ። ስለዚ ነፍሲ ወከፍ ካህን ምስቲ ውሽጣዊ ኣቕሑ ማለት ምስ ኣመኖራ ማኣድን ጌራን መሰውዒ ዕጣንን ቅድሚ ምትእስሳሩ ብኣካል ከም እተዳለወ ርግጸኛ ክኸውን ኣለዎ። እዚ ቦታ እዚ ቅዱስ ቦታ እዩ ነይሩ። ሕጂ ድማ ናብኡ ኢና ንኸይድ ዘለና። ዕጹው ዝተገደበ ቦታ ከም ቀጻሊ ቅዱስ ኣገልግሎት ዝወሃበሉ ከባቢ ኮይኑ ክሰርሕ ብጥንቃቐ ዝተሃንጸ። እቲ መናድቕን ናሕስን መሬትን ብጽሩይ ወርቂ ተሸፊኑ ነበረ። እዚ ሽፋን እዚ ላዕለዋይ ደረጃ ይነበረን። ዕንጨይቲ ፓነላት ወርቂ ተሸፊኑን ብልክዕ ተገጢሙን ስለ ዝነበረ ብኹሉ ኣንፈት ብርሃን ዘንጸባረቕ ውሽጣዊ ክፍሊ ፈጢሩ ነበረ። እቲ ቅዱስ ቦታ ሰለስተ ገደስቲ ነገራት ዝሓዘ እዩ። ብሸነኽ ደቡባዊ ናይቲ ክፍሊ ሚኖራ ዝበሃል ካብ ሓደ ጽኑዕ ወርቂ ዝተሰርሐ ፍሉጥ ካንዴላብሩም ነበረ። ኣስታት 1.5 ሜትሮ ቁመት ዘለዎ ዲዛይኑ ካብ ዕምባባታት ኣልሞንድ ዝተደፋፍአ ውቁብ ጨናፍርን ኩባያታትን ዘጠቓለለ እዩ። እቲ ዝተጠቕምሉ ዘይቲ ጽሩይን መዓልታዊ ዝሕደስን እዩ ነይሩ። መኖራ ኣብታ ቅድስቲ ቦታ እቲኣ እንኮ ምንጪ ብርሃን እያ ነይራ። ብሸነኽ ሰሜን ድማ እቲ ን12 ነገድ እስራኤል ዝውክል 12 ዘይበኩዕ እንጌራ ተቐመጠሉ ሰደቓ ወርቂ ነበረ። እዚ እንጌራ እዚ ኣብ ሶሙን ሓደ ግዜ ይቕየር ነበረ። ኩሉ ግዜ ድማ ብሰንበት ይቕየር ነበረ። ምስ ተተክአ ድማ ካህናት ጥራይ ክበልዕዎ ይኽእሉ ነበሩ። ብቐጥታ ኣብ ቅድሚ መእተዊ ቬህ ተቐሚጣ ዝነበረት ንእሽቶ መሰውዒ ዕጣን ነበረት። እዚ ድማ ብወርቂ ዝተለበጠ ዕንጨይቲ ኣካሻ ዝተሰርሐ እዩ። ኣብ መዓልቲ ክልተ ግዜ ንግሆን ምሸትን ሓደ ካህን ኣብ ልዕሊኡ ፍሉይ ዕጣን ይዓጥኖ ነበረ። ልክዕ ኣሰራርሓ መግቢ ናይዚ ዕጣን ብሕጊ ዝምራሕ ስለ ዝነበረ ንኻልእ ኣጠቓቕማ ክባዛሕ ኣይከኣለን። ነፍሲ ወከፍ ዕማም ብሕጊ ዝተነጸረ መደባት ዝኽተልን ብዝሰልጠኑ ካህናትን ዝፍጸምን ነበረ። ኣብዚ ቦታ እዚ ገቦኦም ምስ ፈጸሙ ገለ ካህናት ናብቲ ጫፍ ናይቲ መዋቕር ክኸዱ ስልጣን ይወሃቦም። ልክዕ ኣብ ቅድሚቲ መሰውዒ ዕጣን እቲ ኣዝዩ ምዕቡል ክፋል ናይቲ ውሽጣዊ ስነ ህንጻ መጋረጃ
እቲ ነቲ ቅዱስ ቦታ ካብቲ ኣብ ሙሉእ ቤት መቕደስ ዝነበረ ኣዝዩ ዝተገደበ ቦታ ዝፈልዮ ረጒድ ሓጹር ደው ኢሉ ነበረ። እዚ መጋረጃ እዚ ተራ መጋረጃ ኣይነበረን። ካብቲ እዋን ዝነበሩ ምንጭታት ኣስታት 20 ሜትሮ ቁመት ዘለዎ ናይ ዓለባ መዋቕር ይገልጹ። እቲ ጨርቂ ብሰማያውን ሐምላይን ቀይሕን እተጠምጠመ ፈትሊ እዩ ዝስራሕ ነይሩ። ኣብቲ ኣምልኾ ዝነበሮም ምሳሌያዊ ስራሕ ዝተመርጹ 3 ሕብርታት ሰማያዊ ንሰማይን መለኮታዊ ግዝኣትን ይውክል ነበረ። ሐምላይ ንንግስነት ዘመልክት ነበረ። ክሪምሰን ንደምን መስዋዕትን እዩ ዘመልክት። ክኢላታት ሰፈይቲ ንነፍሲ ወከፍ ቁራጽ ንምፍራይ ንኣዋርሕ ሰሪሖም ውጽኢቱ ድማ ንብርሃንን ዝኾነ ይኹን ትርኢት ብድሕሪኡ ዘሎ ከባብን ክዓግድ ዝኽእል ረጒድን ከቢድን ፓነል ኮነ። ኣብቲ መጋረጃ ተለጠፈ ነቲ ብግዜ ሙሴ እተገልጸ ሞዴል ዝስዕብ ኣርእስቲ ክሩቤል እዩ ነይሩ። ብድሕሪ እዚ መጋረጃ እዚ ኣብ ዘመነ ካልኣይ ቤት መቕደስ ፍጹም ባዶ ዝነበረ ክፍሊ ቅድስና ነበረ። ታቦት ኪዳን ቅድሚ ዘመናት ጠፊኡ ስለ ዝነበረ ኣብ መቦቀላዊ ቦትኡ ዝሓዘ ኣቕሓ ይነበረን። ናይ ቅዱሳት ቅዱስ ስፍሓቱ ኣስታት 10 ሜትሮ ቁመቱ 10 ሜትሮ ዕምቀቱ ድማ 10 ሜትሮ እዩ። ሕማሙ ፍሉይ ነይሩ። እቲ ሊቀ ካህናት ነቲ ኣዝዩ ኣገዳሲ ስርዓት ትውፊት ኣይሁድ ዝፍጽመሉ ቦታ ምዃን ኣገልግሎት መዓልቲ ዕርቂ ዮም ኪፑር እዩ። እቲ ሊቀ ካህናት ኣብ ዓመት ሓንሳብ ጥራዩ በቲ መጋረጃ ክሓልፍ ዝፍቀደሉ ዝነበረ፣ ባዶ ኢዱ ድማ ክሓልፍ ኣይክእልን። ኣብ ቅድሚቲ ታቦት ፈለማ ዝነበረሉ ቦታ ንኽንጸግ ደም መስዋዕቲ ሒዙ ክኸይድ ነበሮ። እዚ ተግባር እዚ ንሓጢኣት ምሉእ ህዝቢ ይውክል ነበረ። ነዚ ምእታው ዝምልከት ሕግታት ኣዝዩ ጽኑዕ ነይሩ። እቲ ሊቀ ካህናት ፍሉይ ስርዓታዊ ምሕጻብ ክገብርን ፍሉይ ክዳውንቲ በፍታ ክኽደንን ካብ ዝኾነ ዓይነት ርስሓት ክቁጠብን ብዘይምቁራጽ ልክዕ ፕሮቶኮል ክኽተልን የድልዮ ነበረ። እቲ ዝነኣሰ ጌጋ ነቲ ስርዓት ቁኑዕ ከም ዘይከውን ገይርዎን ብመሰረት እቲ ሕጊ ድማ ብቕጽበት ሞት ከስዕብ ይኽእልን እዩ። እዚ ንዘመናት ብጥንቃቐ ዝተዓቀበ ስርዓት ግን ኣብ ታሪኽ ኣብ ሓንቲ ህሞት ሃንደበት ተቐየረ። ኣብ ወንጌላዊ ተመዝጊቡ ብጥንታውያን ጸሓፍቲ ታሪኽ ዝተረጋገጸ ህሞት እዩ። ኣብታ የሱስ ዝሞተላ ህሞት ኣብ ከባቢ እቲ ናይ ምሸት መስዋዕቱ መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተቐደደ። እዚ ዝርዝር እዚ እቲ ንብዓት ዝጅምር ካብቲ ዝለዓለ ነጥቢ ኣገዳሲ እዩ። እቲ መጋረጃ ዝኾነ ሰብ ክበጽሖ ዘይክእል ቁመት ነይሩ። 100 ግዙፋት ኣዕኑድ ነቶም ኣብታ ህሞት እቲኣ ዘገልግሉ ካህናት ቅድሚ ሕጂ ተራእዩ ዘይፈልጥ ፍጻመ ኾነ። እቲ ታቦት ኣብ ውሽጡ እንተዘይህልውን እንተኾነ እቲ መጋረጃ ነቲ ዝለዓለ ደረት ምእታው ይውክል ነበረ። ምብታኹ ድማ ነቲ ንዘመናት ዝሰርሕ ዝነበረ ስርዓት መወዳእታ ምዃኑ ዘመልክት እዩ። ድሕሪኡ ነዊሕ ከይጸንሐ ኣብ 70 ዓመተ ምህረት ቤት መቕደስ ሄሮድስ ናይ መወዳእታ ዕንወት ኣጋጠሞ። ሮማውያን ነቲ መቕደስ ሓውንዲዶም ነቲ መዳድቕ ኣፍሪሶም ንኹሉ እምኒ ድማ ኣፍረስዎ። ዝፈሰሰ ወርቂ ናብቲ ስንጥቆታት ሰሪኹ ስለ ዝነበረ ወታደራት ዝጸንዐ ንብረት ንምርካብ ብሎካት ከውፅኡ ገበሮም። እታ ቀዳሚት ቤት መቕደስ ካብ እትወደቕ ኣትሒዛ ባዶ ዝነበረት ቅድስቲ ቅዱሳን ምስ ሙሉእ መዋቕር ተድምሲሳ። ብዘይ ቤተ መቕደስ፣ ብዘይ መሰውኢ፣ ብዘይ ክህነት፣ ብዘይ መጋረጃ ድማ ስርዓት መስዋዕቲ ኣይሁድ ኣብ መወዳእታ በጽሐ። እቲ ዝረአ ዝነበረ ክፋል ናይቲ ሎሚ ብመንደቕ ዋይዋይታ ተባሂሉ ዝፍለጥ ሄሮድስ ዝሃነጾ ስፕላኔድ ጥራዩ ነይሩ። ካብኡ ንድሓር ድማ ኣብ ቤተ ክርስቲያናዊ ጽሑፋት ኣምር ቤት መቕደስ ምስ ህንፃ እምኒ ምትእስሳር ኣቋሪጹ ብመንፈሳዊ መንገዲ ክርዳእ ይጅምር። ንመጽሓፍ ቅዱሳዊ ታሪኽ ግን መወዳእታ ካልኣይ ቤት መቕደስ ነቲ ጉዳይ ኣይዛዝሞን እዩ። ሓያሎ ትንቢታዊ ጽሑፋት ገና ዘይተፈጸመ ነገር የመልክቱ። ኣብ መወዳእታ ዘመን ታሪኽ ሳልሳይ ቤት መቕደስ ምህላው እዩ። እዚ ድማ ኣብ ትንቢታት ኣይሁድን ኣብ ሓድሽ ኪዳን ኣብ ዝርከቡ መወከስታትን ይርአ። ዳንኤል ብዛዕባ እቲ መዓልታዊ መስዋዕቲ ዝቋረጸሉ እዋን ይዛረብ። እዚ ኸኣ ብዘይ ሓድሽ ቤት መቕደስ ዘይከኣል ነገር እዩ። የሱስ ኣብ መጻኢ ኣብቲ ቅዱስ ቦታ እተተኽለ ፍንፉን ነገር ይጠቅስ። እዚ ኸኣ ገና ክህሉ ዝኽእል መዋቕር የመልክት።
ጳውሎስ ሓደ መራሒ ዓለም እንደገና ኣብ ቤት መቕደስ ኣምላኽ ኮፍ ኢሉ ክገልጽ ከሎ ሓድሽ ህንጻ ከም ዘሎ የመልክት እዩ። ኣብ መጽሓፍ ራእይ ዮሃንስ ድማ ቤት መቕደስ ከም ማእከላይ ባእታ ናይቲ ናይ መወዳእታ ፍጻሜታት ዳግማይ ትቕልቀል። ንብዙሓት ምሁራት እዚ ትንቢታት እዚ ሳልሰይቲ ስጋውን ሓቀኛን ተግባራውን ቤት መቕደስ ገና ከም እትህነጽ ይሕብሩ። እዚ ድማ ስነ መለኮታዊ ኣምር ጥራይ ኣይኮነን። ሎሚ ኣብ ኢየሩሳሌም ኣቑሑት ዳግማይ ንምጥርናፍን ንካህናት ንምስልጣንን ፖለቲካዊ ፈቓድ እንተተዋሂቡሉ ሓድሽ ቤት መቕደስ ንክህነጽ ዘድሊ ንብረት ንምድላውን ዝውፈያ ትካላት ኣለዋ። እዚ ማለት ንገሊኦም ድሕሪ ሕጂ እንተኾይኑ ዝብል ሕቶ ዘይኮነስ መዓስ ዝብል ሕቶ እዩ። ታሪኽ ብሄሮድስ ኣይተዛዘመን። ታሪኽ ብሓዊ ሮማ ኣይተዛዘመን። ታሪኽ ይቕጽል ኣሎ። ቴማ ሳልሳይ ቤት መቕደስ ድማ ክሳብ ሕጂ ኣብ መላእ ዓለም ክትዕን ምርምርን ትጽቢትን የለዓዕል ኣሎ። እዞም ትንቢታት እዚኣቶም ምስቲ ናይ መወዳእታ ፍጻመታት ብኸመይ ከም ዝራኸቡን ራእይ ዮሃንስ ነዚ እዋን እዚ ብኸመይ ከም ዝገልጾን መንፈሳውን ታሪኻውን ተርእዮ ናይትን ድሕርወት መዓልታት እንታይ ከም ዝኸውን ራእይ ዮሃንስ ብንጹር ሙሉእ ብምሉእ ብዝርዝርን ይገልጾ። ካብ መጀመርታ ክሳብ መወዳእታ ኣብኡ ድማ ትንቢታዊ ድሕረ ባይታ ማእከላይ ኣሃዛት ትርጉም ዘለዎም ፍጻሜታት ከምኡውን እዚ ሙሉእ ታሪኽ ምስ ሎሚ ኣብ ቤት መቕደስ ዝረኣናዮ ስእሊ ብኸመይ ከም ዝሰማማዕ ክትርድኡ ኢኹም። እዚ ትሕዝቶ መጽሓፍ ቅዱስ ብዕምቀት ንምርዳእ ዝሕግዘኩም እንተኾይኑ ነዚ ቻነል ሳብስክራይብ ብምግባር ናይ ደወል ምልክት ይጠውቁ። መታን ነቲ ዝቕጽል ቪድዮ ንምክትታል ክሕግዘኩም። ነዛ ቪድዮ እንተፈቲኹማ ላይክ ኣይትረስዑ። ናይ ሎሚ መደብ ኣብ ዝወዲእና ኣለና። ኣብ ዝቕጽል ስጋብ ንራኸብ። ሰላም።